ሰላም ዝኾርኩም ተኸታተልትና፣ ሰንበት 4 ሰነ ኣብ ተፈላለዩ ሃገራት ንዝዋደው ኤርትራውያን ተቓደምትን ንህልው ኩነታቶም መዋድርቶም ዝገልጽ ቅድመ ትዕዝብቲ ሒዝና መጺና ኣለና። ሰናይ ምክትታል። ናይ ሓደ መዓልቲ ውድድር ዝኾነት ብራስለስ ሳይክሊንግ ክላሲክ ሰንበት 4 ሰነ ንመበል 103 ግዜ ክትሰላሰል እያ። እዛ 207.1 ኪሎ ሜትር ትሽፍን መዓልቲ ኣብዘን ዝሓለፋ 10 ዓመታት እታ ዝነውሐት መድረኽ እዛ ውድድር እያ። ኣብ ከተማ ብራስለስ ተበጊሳ ኣብታ ከተማ ትዛዘም እዛ መድረኽ ኣብ ዝተፈላለዩ ቦታ ዝተፈላለየ ምድባት ዝካፈሉ ዓቐበታት ዝሓዘለት እያ። ውድድር ዳርጋ ኣብ ሰጣሕ ጎልጎል ዝነቐለትን ተቓደምቲ ኣስታት 50 ኪሎ ሜትር ምስ ተጓዓዙን ኣዝዮም ፈኮስቲ ዓቐበታት ብምሕላፍ ናብተን ብዘለወን ደረጃ መዐቀኒ ናይታ ውድድር ዝተረራ ዓቐበታት ክሓኹሩ እዮም። ከምቲ ኣብ ጂሮ ዲ ኢታልያ ክንዕዘቦን ዝቐንና ተረርቲ ዓቐበታት ግና ይትጸበዩ። ውድድር ኣስታት 120 ኪሎ ሜትር ምስ ተላዕሎ ናይ ሓደ ካታጎሪ መዐቀኒ ዘለዋ 1.2 ኪሎ ሜትር ዝንውሓታ ብማእከላይ ገምጋም 7.4 ሚእታዊት መጠን ምንቅዕራር ትውንን ፈላመይቲ ዓቐብ ክድይቡ እዮም። ካብታ ቦታ ከይረሓቑ ድማ 1 ኪሎ ሜትር ዝንውሓታ ናይ 5.5 ማእከላይ ገምጋም መጠን ምንቅዕራር ዘለዋ ኩርባ ክሓኹሩ እዮም። እዛ ቦታ ድማ ናይ ክልተ ካታጎሪ መዐቀኒ ዘለዋ ዓቐብ እያ። ክሳብ ውድድር ኣስታት 60 ኪሎ ሜትር ተርፎ ንገለ ሰጣሕ ጎልጎላትን ንኣሽቱ ኩርባታት ዝሓልፉ ተቓደምቲ ኣብ ኣስታት 50 ኪሎ ሜትር ናይ ሰለስተ ካታጎሪ ዓቐብ ክድይቡ እዮም። እዛ ብማእከላይ ገምጋም 7.4 ሚእታዊት መጠን ምንቅዕራር ዘለዋ ዓቐብ 1.2 ኪሎ ሜትር ዝንውሓት እያ። ሓጺር ኣብዚ ርሕቀታ ናይ ምድሪ ኣርባዕተ ካታጎሪ እትዕየር ኩርባ ትርከብ። ድሕሪ ዘን ዝተገልጸ ዓቐበታት እዛ ውድድር 50 ኪሎ ሜትር ዝተርፋ ኮይና ንተቓደምቲ በዳህቲ ወይ ከዓ ናይ ዓቐብ ተቓደምቲ ክኽስብ ዝኽእል ቅርጺ መሬት ዘይብላ እዛ መድረኽ 16 ኪሎ ሜትር ምስ ተረፋ ስማዊት ናይ 0.7 ኪሎ ሜትር ኣብ ማእከላይ ገምጋም 3.1 ሚእታዊት መጠን ምንቅዕራር ዘለዋ ዓቐብ ሓሊፋ ናብ መዛዘሚ ክትበጽሕ እያ። ከምቲ ኣብ መብዛሕትኡ ናይ ሓደ መዓልቲ ማለት ናይ ክላሲክ ውድድር ኣብ መዛዘሚ ቦታ ዝረአ ሓያል ቅጽበታዊ ውድድር ክረኣየላ ድማ ትጽቢት ይግበረላ። ነዛ ንመበል 103 ግዜኣ ትካየድ ዘላ ናይ ቤልጅየም ውድድር ብርክት ዝበሉ ተቓደምቲ ክዕወቱላ ብኣግኡ ተገሚቶም ኣለዉ። ሓደ ካብዞም ተቓደምቲ ከዓ ዝሓለፈ ወርሒ ሚያዝያ ኣብ ቱር ፍላንደርስ ብሰንኪ ዘጋጠሞ ከቢድ መውደቕቲ ካብ ውድድር ርሒቑ ዝጸንሐ ኤርትራዊ ኣባል ኢንተር ማርቸ ቢንያም ግርማይ እዩ። ቢንያም ግርማይ ድሕሪ እቲ ከቢድ ሓደጋ ኣብ ዝተገበረሉ ሕክምናዊ ክንክን ጥዕንኡ ናብ ንቡር ክምለስ ብምኽኣሉ ናብ ሃገሩ ኤርትራ ተመሊሱ እዩ ክለማመድ ጸኒሑ። ንኽሓዊ ሓያሎ ሳምንታት ዝወሰደሉ ቢንያም ኣብ ብርኽ ዝበለ ቦታ ናይ ሃገርና እዩ ጽቡቕ ልምምድ ከካይድ ጸኒሑ። ቢኒ ድሕሪ እቲ ኣብ ዙር ፍላንደርስ ዘጋጠሞ ከቢድ መውደቕቲ ጸገም እኳ ኣጋጢሞ እንተነበረ፣ ኣብ ዝሓለፈ ሳምንቲ ግና ኣብ ኤርትራ ኣብ ብርኽ ዝበለ ቦታ ጽቡቕ ልምምድ ክገብር እዩ ክኢሉ ክብል ድማ ዳይሬክተር ስፖርት እዛ ጋንታ ንሓንቲ መደበር ኣብ ዝሃቦ መግለጺ ሓቢሩ። ብዘይካ እዛ ጋንታ ንህልው ደረጃ ቢንያም ክትዕዘብ ተሃንጥያ ምህላዋ ሕብር እዚ ዳይሬክተር ስፖርት ኢንተር ማርቸ። ቢንያም ዋላ እኳ ኣብ ዝሓለፉ ኣዋርሕ ካብ ዝኾነ ውድድር ተኣልዩ እንተጸንሐ፣ እዛ ሰንበት እትካየድ ብራስለስ ሳይክሊንግ ክላሲክ ግና ምስቲ ዘለዎ ባህሪ ከም ትሰማማዕ ፍላጣት እዚ ዓውዲ የረድኡ። በዚ ድማ ብሉጽ ውጽኢት ንምምዝጋብ ንጋንቱ ኢንተር ማርቸን ሳይክሊንግ ዋንቲ ጎበርትስ ብምምራሕ ክቃለስ እዩ። ብዓብዩ እውን እዚ መንእሰይ ተቓዳማይ ኣብ ዝመጽእ ወርሒ ሓምለ ኣብቲ ዝዓበየ ውድድር ቅድድም ብሽክለታ ዝኾነ ቱር ዲ ፍራንስ ዝወዳደር ብምዃኑ፣ በዛ ናይ ሎምን ኣብ ዝስዕባ ካልኦት ክልተ ውድድራትን ኣቢሉ ህልው ብቕዓቱ ክፍትሽን ክዕዘብን ትጽቢት ክግበረሉ እዩ። ፈረንሳዊ ወዲ 31 ዓመት ኣርዶን ዴማር ሓደ ካብቶም ነዛ ውድድር ክዕወቱላ ዝኽእሉ ተባሂሎም ተገሊጾም ዘለዉ ተቓደምቲ እዩ። ኣብዛ ውድድር ልዑል ተመክሮን ስምን ዘለዎ ኣርኒው ዴማር ኣብ 2017 ክዕወተላ እንከሎ፣ ኣብ 2016 ካልኣይ፣ ኣብ 2014 ከኣ ሳልሳይ ብምሓዝ ስሙ ጸዊዑ እዩ። ኣብ ዝሓለፈ 28 ግንቦት ኣብ ተዛዘመ ኣብ ፈረንሳ ዝተኻየደ ቦሽለስ ዴ ላ ማኒየ ዝተባህለ ናይ ሰለስተ መዓልቲ ውድድር ክሳተፍ ዝቐነየ ዴማር ኣብ ናይ ነጥቢ ውድድር ተዓዊቱ ኣብዛ ኣብ ቤልጅየም ትካየድ ውድድር ክሳተፍ። ቲም ሜርሌር ቤልጅማዊ ኮይኑ ኣብ ሃገሩ ዝወዳደር ተቓዳማይ እዩ። ዝሓለፈ 30 ግንቦት ኣብ ሃገሩ ኣብ ተኻየደ ናይ ሓደ መዓልቲ ውድድር ካልኣይ ዝሓዘ ቲም ሜርሌር ኣብ 2020 ዕዉት እዛ መድረኽ እዩ ነይሩ። ቲም ሜርሌር ኣብቲ እዋን ብቕጽበታዊ ውድድር ንኢጣልያዊ ዴቪድ ባለሪን ፈረንሳዊ ናቸር ቦሃኒን ኣኸቲሉ ተዓዊቱ እዩ ነይሩ። ብሓፈሻ ሜርሌር ኣብዛ ዝሓለፈ ናይ ወርሒ ኣብ ሃገሩ ኣብ ዝነበራ ሰለስተ ናይ ሓደ መዓልቲ ውድድር ክልተ ግዜ ካልኣይ፣ ሓንሳእ ከኣ ራብዓይ ኣትዩ ነይሩ እዩ። ብዘይካዚ ቤልጂማዊ ጆርጅ ሜስ፣ ፈረንሳዊ ብሪያን ኮካርድ፣ ኢጣልያዊ ጂያንኮሞ ኒኮሎ፣ ኖርዌጃዊ ሰሮን ዌንስከርጀር፣ ካናዳዊ ደሬክ ጊ፣ ቤልጂማዊ ዴኒስ በርማንስ፣ ኢጣልያዊ ሲሞነ ኮንሴኒን ተጠመት ተቓደምቲ እዛ ናይ ክላሲክ ውድድር እዮም። ኣብ 1893 ዝጀመረ ብራስለስ ሳይክሊንግ ክላሲክ ዋላ እኳ 130 ዓመታት ዕምሪ እንተለዎ፣ ሎም ዓመት ግና ንመበል 103 ግዜ ክካየድ ን27 ዓመታት ብተፈላለዩ ምኽንያታት ደው ስለ ዝበለ፣ ኣብዚ ናይ 103 ዕምሪ ውድድር ድማ እቲ ዝበዝሐ ግዜ ተዓወትሉ ኣብዚ እዋን ወዲ 50 ዓመት ዘሎ ኣውስትራልያዊ ሮቢ ሚክ ኤወን ኮይኑ፣ ሓሙሽተ ግዜ ብምዕዋት ጸብለል ይርከብ። ኣብ መጀመርያ 1910ታትን 20ታትን ዝነበሩ ቤልጂማውያን ኦክታቭስ ላንዚንን ፌሊክስ ሴሌርን ሰለስተ ግዜ ብምውሳድ ክስዕብዎ እንከለዉ፣ ትሽዓተ ዝተፈላለዩ ተቓደምቲ ከኣ ከክልተ ግዜ ተዓዊቶምሉ እዮም። ብዘይካዚ እቲ ዝነኣሰ ነዛ ውድድር ተዓወትላ ቤልጂማዊ ፍራንክ ቨንደርኮን ኮይኑ፣ ኣብ መበል 20 ዓመትን 312 መዓልታት ብምዕዋት እዩ ንሬንኮ ኤቨኖፕል ኣኸቲሉ ኣብ ቅድሚት ዝርከብ። ብመንጽሩ ኣብቲ ብረታዊ ቃልሲ ኤርትራ ተጀመረሉ 1961 ተዓወተ ቤልጂማዊ ፒኖ ከረሜ ከኣ ኣብ መበል 38 ዓመትን 360 መዓልታትን እቲ ዝዓበየ ኮይኑ ኣብ መዝገብ ሰፊሩ ይርከብ። ናይ ዝሓለፈ ዓመት ዕዉት ድማ ሆላንዳዊ ታኮ ቫን ደር ሁመን ነይሩ። በዚ ኮይኑ በቲ ዝሓለፈ ዓመት ኣብ ቤልጅየም ግና ኣብ ገንት ቨቨልገም ቀዳማይ ኣትዩ ነበረ ቢንያም ግርማይ ኣብዛ ሃገር ኣብ ትካየድ ዘላ ናይ ሓደ መዓልቲ ውድድር ሓድሽ ታሪኽ መዝገብ ክኸፍት ትጽቢት ኩሉ ዜጋ እዩ። እዚ ከምዚ ኢሉ እንከሎ መበል 75 ውድድር ክራይተሩም ደልፊኖ እውን ሰንበት 4 ሰነ ክጅምር። ኣብዛ ኣብ ፈረንሳ እትካየድ ውድድር ኤርትራዊ ኣባል ኣሜሪካዊት ክለብ ትሬክ ሴጋፍሬዶ ዝኾነ ናትናኤል ተስፋጽዮን ክሳተፍ እዩ። ሸሞንተ መድረኻት ዝሓዘለት ክራይተሩም ዶልፊነ ኣብዛ ቀዳመይቲ መድረኻ 150 ኪሎ ሜትር እትሽፍን ኮይና ብብዝሒ ዓቐበታት ትርከባ። ናትናኤል ተስፋጽዮን ድማ ዝሓለፈ ወርሒ ግንቦት ኣብ ጂሮ ዲ ኢጣልያ ክሳብ ብመልከፍቲ ኮሮና ቫይረስ ዝወጽእ ክሳብ 10ይ መድረኽ ተወዳዲሩ እዩ ናብዛ ኣብ ፈረንሳ ትካየድ ዘላ ውድድር ኣምሪሑ ዘሎ። ኣብዛ ንመበል 75 ግዜያ ትካየድ ዘላ ፈረንሳዊት ውድድር ጆናስ ቪንጌጋርድ፣ ክሪስቶፈር ላምፖርት፣ ኣዳም ያትስ፣ ሚካኤል ላንዳ፣ ኤንሪክ ማስ፣ ሪቻርድ ካራፓስ፣ ኢታን ሃይተር፣ ደቡብ ኣፍሪቃዊ ሉዊስ ሜንኬስን ካልኦት ስሙያት ተቓደምቲ ክወዳደሩ እዮም። ኣብ መወዳእታ ዝሓለፈ ዓርቢ ኣብ ኢጣልያ ኣብ ነበረት ናይ ሓደ መዓልቲ ውድድር ኤርትራዊ ሄኖክ ሙሉብርሃን ሳልሳይ ምውጻኡ ዝዝከር ኮይኑ፣ ኣብዘን ዝስዕባ መዓልታት ካብ ኤርትራውያን ተቓደምቲ ተወሳኺ ዓወት ክድርቡ ትጽቢት ኩልና እዩ። እቶም ኣብዘን ኤርትራውያን ተቓደምቲ ዝወዳደሩ ሃገራት ትነብሩ ኤርትራውያን ዜጋታት ድማ፣ ከምቲ ወትሩ ትገብሮ ባንዴራኹም ተዓጢቕኩም ነዞም ኩርዓት ሃገርና ዝኾኑ ተቓደምቲ ሞራልን ተስፋን ክተስንቖም ንላቦ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።